خبر أملاخ بسلنا يخن تسيناتك قالوا خنا بوينا عواتي آمين እግዚአብሔር ይመስገን كلنا مصحف قدسنا زحسنا እግዚአብሔር ስሙ ብሩክ ይሁንልና ደስ ይበልኩም በአምላክ عواتي آمين كتريو يخمنا እግዚአብሔር ስራ نين دا خنጭበታልና ነትቃል እግዚአብሔር ተዛረበ ኮነ ደሞ እግዚአብሔር ይመስገን በስም ጌታ ኢየሱስ ክርስቶስ ኮምቦቤ ስለዚህ ከአቱም ካፍቲ ሰማያዊ ጽዋዕ ግደ ዘለኩም ቅዱሳን አሕዋቴ ከምቲ ሙሴ ድማ ኣብ ኩላ ቤቱ እንታይ ዝነበረ እሙን ጣኻ ዘለሓውኻ እሙንኩም ቦሎ እሙን ቦሎ ሎሚ እዚ እሙንነት ዝበሃል ንእሽተይ ክንርኤና ጎይታ ይባረኽ አሜን እግዚአብሔር ይመስገን ኣብ ኩላ ቤቱ እንታይ ነይሩ እሙን ነይሩ ጎይታ ስሙ ይባረኽ እሙን ነይሩ እሙን ዝነበረ ናብቲ ዝሸየሞ እሙን ዝኾነ ኢየሱስ ናይ ምእማን ሐዋርያ ሊቀ ካህን እንታይ ግበሩ ኢሉ ኣቕልብ ኢሉ ኣቕልብ ቦሎን ሓውኻ እግዚአብሔር ይመስገን አሜን ኢየሱስ ክርስቶስ ወዲ ኣምላኽ ጎይታ እዩ ከምቲ እቲ ስራሕ ቤት ካብታ ቤት ዝበልጽ ክብሪ ዘለዎ ንዑ ኸኣ ካብ ሙሴ ዝበልጽ ክብሪ ተገቢእዎ ኣሎ ቤት ዘበለስ ስራሕኣ ኣለዋ እግዚአብሔር ይመስገን ቤት ዘበለ እንታይ ኣለዋ ስራሕ ኣለዋ ኣይትጨነቁ ኣሕዋተይ ዝሰርሕ ቤት ኣሎ ዘዳሉ ቤት ኣሎ ኩሉ ዝገብር መን ኣምላኽ እዩ እግዚአብሔር ስሙ ይባረኽ ቤት ዘበለ ስራሕ ኣለዋ እቲ ኩሉ ዘዳለወ ግና መን ኣምላኽ እዩ ነፍሳት ዘዳሉ መን ኣሜን ኣሕዋተይ ንቤቱ ዝሰርሕ መን ኩሉ ዝገብር መን እግዚአብሔር ስሙ ይባረኽ ሙሴ ግን ሓንቲ ነገር ነይራቱ ኣብ ቤቱ እንታይ ነይሩ እሙን ነይሩ እግዚአብሔር ይመስገን ክብርና ኣምላኽና ይኹን ሙሴ ብዛዕባ እቲ ዳሕራወይ ክነግር ዘለዎ ነገር ምስክር ምእንቲ ክኸውን ከም ጊልያው ኮይኑ ኣብ ኩላ ቤቱ እሙን እዚ እሙን ዝብለሎ ይደጋገማሉ ረኣይዎ እግዚአብሔር ስሙ ይባረኽ መልእኽቲ ኣነ ጽርከብለልኩም ክርስቶስ ግና ከም ውሉድ ኣብ ልዕሊ ቤቱ እዩ ኣሜን ትብዓትና ትምክሕትና ተስፋና ክሳዕ መወዳእታ ኣጽኒዕና እንተሓዝና ኢሉ ቤቱ መን ኢና እግዚአብሔር ይባርኩም ኮፍ በሉ ናይ ዕብራዊ ጸሓፊ እንታይ ከስማዓና ደልዩ ዕብራውያን ጸሓፊ ኣይፍለጥኒ እሱ ይኮነን ዘገድሰና ጸሓፊ እዩ ግን ሓደ ኣሎ እሱ መን መንፈስ ቅዱስ እዩ እግዚአብሔር ስሙ ይባረኽ ክብርና ኣምላኽና ይኹን ሙሴን ንጎይታ ኢየሱስ ክርስቶስ ኣብዚ ናይ ዕብራዊ ጸሓፊ የምጽኦም ኣሎ ብዛዕባ ዕብራውያን ሓደ ነገር ከስምዖም ስለደለዩ ንምንታይ ሙሴ ኣብ እስራኤል ልቢ ዝሓዘ እዩ ቦታ ዘለዎ ሰብ እዩ ሶ ከም ሙሴ ገይሩ ቦታ ዘለዎ እስራኤል የለን መቸም ግን ሓደ ነገር ግን ሙሴ እኳ ኣብ ቤቱ እግዚአብሔር እንታይ ነይሩ ኢሉ እሙን ነይሩ ኢሉ ጎይታ ይባረኽ ኢየሱስ ግን እንታይ ይገለ ኢሉ አሜን ውሉድ እዩ ሲዩ ኸ እንታይ ዝገብር ሸዋሚ ኢሉ እግዚአብሔር ይመስገን ሶ ተቕልቡ ዘለኩም ናብ መን ናብ ሙሴ ዘይኮነ ናብ መን ናብ ኢየሱስ እግዚአብሔር ይመስገን ከነቕልቦ ዘለና ክሪኦ ዘለና ክንጥሙቶ ዘለና ናብ መን ናብ ጎይታ ስሙ ይባረኽ አሜን ኣዋት እግዚአብሔር ይመስገን ይሁን ሶ ቤት ዘበለ እንታይ ኣለዋ ኢልዋ ስራሕ ኣለዋ እቲ ኩሉ ዘዳለወ መን ኢልዋ ኣምላኽ እዩ እግዚአብሔር ይመስገን አሜን ኣዋት እግዚአብሔር ይመስገን ይሁን እሱ ንቤቱ ክሰርሕ እግዚአብሔር አሜን ኣነ ዳ እንታይ ክኸውን ኣለኒ እሙን ደቀይ እሙናት ይኹኑ ጥራሕ ኢልኒ ቤተይ ግን ባዕለይ ክሰርሕ ይብላሉ መልእኽተይ ሓስዋ ቤተይ ባዕለይ ዝሰርሖ ደቀይ ግን እንታይ ይኹኑ እሙናት ይኹኑ እሙንነት ብጣዕሚ ሙሴ ኣብ ኩላ ቤቱ እንታይ ነበረ እሙን እዩ ነይሩ በቃ ጉዳይ ምስ መን ነይሩ ምስ ሰብ ኣይኮነ ምስ መን ነይሩ ምስ ኣምላኽ ነይሩ ንኣምላኹ እንታይ ነይሩ እሙን ነይሩ እግዚአብሔር ይባረኽ እሙንነቱ ኻሪእዎ እግዚአብሔር ኣብ ዝምፅኡ እንታይ ገይርና ዕብራዊ ጸሓፊ ብዛዕባ ሙሴ እሙንነቱ ይገልጾ ኣሎ ጎይታ ይባረኽ
ኢየሱስ ክርስቶስ ጎይታ እዩ እግዚአብሔር ተመስገነ ይሁን ሙሴ እሙን ከም ነበረ እግዚአብሔር ተመስገነ ይሁን ደቀይ እሙናት ይሁኑ እሙንነት ከምንታይ ይጅምር እሙን ድብል ነገር አለ እዩ እግዚአብሔር ተመስገነ ይሁን ሚተርሽ ዘለው ሰዋላ እግዚአብሔር ይመስገን በጣም ልብ ብሎ ያዋት እግዚአብሔር ርዕሱ ተአማሚኑ ዝነበር አምላክ እዩ ምንም ዝጨንቆ ነገር የብሉ አንተ ይተውሰ ንዘየለ ዘህሉ ጽዋ አምላክ እዩ ንዘየለ ኮይ ንዘየለ ሁሉ ገይሩ ዝቆጽር መን እግዚአብሔር ስሙ ይባረክ ለካ እግዚአብሔር ንስብ ዝደልያ አንተ ነገር ያ ሳንታይ ኮኑ ሊደል እግዚአብሔር እሙን ባሪያ መን እዩ አፍትነቃ ደው ዝብል እሙን ኮይኑ መን እዩ ፈልጥሪኹ ነቃ አሎ ንስቅልኩም ኢሉ ይኮነ መን እዩ አፍትነቃ እሙን ኮይኑ ደው ዝብለለ ኢሉ እግዚአብሔር ሓደኳ ሲኢነ ኢሉ ነቃ ይመቸም ነቃ ሰብሪ ይዛድ ግን እግዚአብሔር ታይደል አትነቃ ደው ዝብል እሙን ኮይኑ ሪሆም እግዚአብሔር ስሙ ይባረክ እሙን ኮይኑ ባሪያ እግዚአብሔር ይደልየዋት ንዝእመኑ እግዚአብሔር ታይ እሙን ንመን ግን ዝእመኑ ኩነታ ዘይፈሩ ነገራ ዘይፈሩ ምንም ዘይፈሩ እግዚአብሔር ይኽእል እዩ እግዚአብሔር ነዝኹ ገብሮ ይኽእል ኢልካ ደው ኢልካ እሙነት ከልካ ጥጡኽ ትብል ኮላ እግዚአብሔር ታይ ዝገብ እሙን ባሪያ እግዚአብሔር ስሙ ይባረክ እግዚአብሔር በህይወቴ ሙሉ ክሮአ ቢልሐሰን ዝኻለ በህይወቴ ካ ደው ከብለዘና ናይ ኣምባቆ ህይወት እዩ ካብ ዝገርመኩም ነገር በቃ ናይ ኣምባቆ መጽሓፍ ማለት ንዓይ እንታይ ከመይ ከም ዝገልጽልኩም ክፈለ ሰንጢቕ እዩ ውሽጢ እዩ ድምፂ እግዚአብሔር ኣብ ዘይነበረሉ ምዕራፍ ሓደ ወይሉ ሰምዖ ኣብ ዘይነበረ ኣምባቆ ምንም ኣብ ዘይነበረሉ ኣምባቆ ከም ምዕራፍ ክልተ ትኽትዐ ኣብ መሐለዊ ደው ኢለ ንሱ እንታይ ከም እንደምልሰለይ ኣነ ኸኣ ተጠንቂቐ ክሰምዐ ኢሉ ሪኹም ዶ እግዚአብሔር ስሙ ይባረክ ድምፁ ለጥፊ እግዚአብሔር ኣትዩ እኮ ይኮነ ኣምባቆ ደው ብል ዶ ኣይብልን ሪኹም ዶ እምነትና እኮ ይፍተን ሓደ ግዜ ኩላትኩም ተትወፁ ፓስተር ጥራሕ ብዛት ተዝኸው ተዝመጽሎም ማንት ተገልግሎ ዶ መስለን ተገልግሎ እሙንነት ንዑ ከገልግል ከለኹ እዩ ትፈልጡ ሰዓትኩም ብዙሓት እዩ እግዚአብሔር እምነት ካይፍትነ እሙን ዲኻ ነዛ ሓደ ሰብ ተገልግሎ እሙን ዲኻ ወይስ ምስ ብዛ ሰብ ኢኻ ትኸይድ ሪኹም ብሓንቲ ቅርሺ ዘይተኣመንከ ብ100 ቅርሺ እግዚአብሔር ክትእመኖ ፍጽማይት እሙንነት ካብ ታሕቲ እያ ትጅምር እሙን ዋን አቤት አምላክ ከዳስ ነገር በአገልግሎት ከእሙን በሁሉ ነገራት ጋር እግዚአብሔር እሙን ኮይንካ ደውት ብሎ እግዚአብሔር ደል ሙሴ አኩላ ቤቱ እሙን ነበር ሄዱ በቃ ኢየሱስ ክርስቶስ ወደ አምላክ ወይታ ልብ በሉ እሱም እሙናት ምስተሆን ቤቱ ተሰራህ መኒ እግዚአብሔር መንፈሱ ይድሰደልካ ኃይሉ ይድሰደልካ ክብሩ ይድሰደልካ አሊስ ኮርሽ እግዚአብሔር ስሙ ይባረክ ሰው ክብርና አምላክና ይሁን አሜን አዋተ ሎሚ እግዚአብሔር ስሙ ይባረክ ታያለውና ቤዘበለን ታያለው ሰራህ አለዋ ሁሉ ዘዳሉ መኒ እግዚአብሔር አምላክ እዩ እግዚአብሔር ስሙ ይባረክ ክብርና አምላክ ይሁን እግዚአብሔር ሰናይ ሰው እግዚአብሔር ተመስገነ ይሁን
መጽኡ እግዚአብሔር ንመን ንኣምባቆ መጽዎ እንተ ደንጌ ኮይሉ ኣምሕለው ኢኻ ዶበሊሉ ሪኦም ዶ እግዚአብሔር ይመስገን መጽ ናይ እግዚአብሔር ድምጽ ሹ መጽዩ ጻድቅ በእምነት እዩ ዝነብር ኢሉ ሹ ሪኦም ዶ በጣም እዩ እሙን ዝብል ኣብዚያን ደይጥቕማ ቁጽራሲ ተጠቒሰና ኣለዎ ብዛዕባ ሙሴ ኣመልኪቱ ሙሴ ኣብ ኩላ ቤቱ እሙን እዩ ነይሩ እግዚአብሔር ሎሚ እሙን ክኾነሉ እስክበሉ ንጎይታ እሙን ኮይነ ክመላለስ እስክበሉ ብሰዓተይ እሙን ክኸውን እስክበሉ ብኣገልግሎተይ እሙን ንዓኻ እንዳረኣኹ ጎይታ በሎ ንዓኻ እንዳረኣኹ ኣሜን ኣሕዋተይ እግዚአብሔር ስሙ ይባረኽ ዘገርም ነገር እዩ ዓብ ትምህርቱ ኮይና ጎይታ ኢየሱስ ክርስቶስ ነዚ ሓንቲ ነብሲ ክብል ብሰማርያ እኮ ሓሊፉ ንመን ነዚ ሓንቲ ነብሲ እኮ ሓደ ግዜ ሓደ ኣገልጋሊ ፀዊዕና ብቁፅሪ ውሕዳት ኢና ነርና እዚ ቦታስ ሴዳታስ ጥራይ እንተዝኾኑ ምስ ሓሸ ኢልና ሰባት ኮለና ኢና ተረዲእን ልብ ሰብ ከም ዝወረደ ሸው ኢኖ እግዚአብሔር ከም ይኮነን ኣሕዋተይ ነዚ ሓንቲ ነብሲ ክብል ብሰማርያ ሓሊፉ ኢየሱስ ህይወታ ክልውጥ ውርደታ ክልዕል ነገራታ ክቀያየር መንገዳ ክልውጥ ህይወታ ክልውጥ ናብ ሰብ ዘይተቀርነር ምሰባ ኣቅሪቧ ኩሉ ነገራት ኣለዋዊጡ ክንደይ ሰባት ከና መድሓና ምጽዋ ሪኦም ዶ ኣፋኹም ክንደይ ነገር ኣሎ ጎይታ ይባርኽ ሉዊስ ኣብ ሕቆ አብርሃም ኮይኑ እንታይ ሓበ ይብለና ዕሽር ሓበ እኮ ይብለና ኣመን ኮይኑ ኣብ ሕቆ ነይሩ ዲ ኣይነበረንኮ ክንተ ወሊዶ ክንደይ ዝውለዱ በኣኹም ኣሎ ኣሜን ኣሕዋተይ ክንደይ እግዚአብሔር ኣብ ሕቆኹም ዝረኣዩ ብዙሓት ኣለዉ ግን ኣነ ግን እንታይ ክኸውን እሙን ክኸውን ንኣምላኸ እንታይ ክኸውን እሙን ክኸውን ኣብ ቤት እሙን ኮይነ ክመላለስ እግዚአብሔር ከኣኽባርኽ እዩ ኣሜን እንዲያው ከም እተዊ ክበኩም ደሊ ካይባረካኒ ኣይሓድገካኒ ኢሉ እግዚአብሔር ይመስገን እግዚአብሔር ክባርኽ እዩ እግዚአብሔር ክትርእይዎ ኢኹም ግድ የብልኩም ጎይታ ይባርኽ እግዚአብሔር ክሰርሕ እዩ ኩሉ ነገር ክገብር ይባዕሉ ጎይታ ኣይትጨነቑሉ ኢየሱስ ጎይታ ኣነ ግን እሙን ክኸውን ኣለኒ ካብዚ ኩሉ ኣምላኽ ዝረዳእኒ ይብለ እንታይ ካብ ሰብ ኣለ ኢልዎን እግዚአብሔር በዚኣ ብጣዕሚ እዩ ኣምላኽ ዘመስግኖ ጸሎትኹም ይምፃ ሰብ ናተይ ይምልከተኒ እሙን ኮይነ ግን ኣነ ኣብ ኣኽረከብ ኣለኒ በቃ ናተይ እሙንነት ንዓይ ዝሓተኒ ጎይታ እሙን ዲኻ ስኻይድብለ እግዚአብሔር ይመስገን ኣሜን ኣሕዋተይ ልብ በሉ ቤቱ በዓሉ ክሰርሕ ደቀይ ግን እሙናት ይኾኑ ኣሜን እግዚአብሔር ስሙ ይባረኽ ናልባሽ ዓይን ሰብ ውሕዳት ኮይንኩም ክስማዓኩም ይኽእል እዩ ብዙሓት ኢኹም ግን ኣብ ቅድሚ እግዚአብሔር ኣሜን ጎይታ ይባረኽ ንዓሰርተ ንኾናልና ክንዱእ ዝኾኑ ኣብ ማእኸልና መላእኽቲ እግዚአብሔር ኣሎ ኮፍ ኢሎም ይግልገሉ ኣለዉ ኣሜን እግዚአብሔር ስሙ ብሩኽ ይኹነልና እግዚአብሔር ተመስገነ ይኹን ካብ ናይ ውሕዳት ናብ ዓብ ጉባኤ ከይድ ፈርሃነ ደስ እንዳበለኒ የመፀ ኣሜን ጎይታ ስሙ ይባረኽ ሶ እግዚአብሔር ተመስገነ ይኹን ክብርና ኣምላኽና ይኹን እስኪ ሉቃስ ምዕራፍ 16 ነዚ ሰብ ዝኽንርኢና ጎይታ ይባረኽ ኢየሱስ ክርስቶስ ወዲ ኣምላኽ ጎይታ እዩ ሃሌሉያ
ሃሌሉያ بتعميو حواتي إذا قال زي سيل يكونون قويتار تزاريبني زابي سمسكني يكون أف حدا وان حدا زي أقل قلوت نيرني بتعمي أنا أبو زحاتينا بأسره كلت سلس يمنيرو أنا قلنا نعيم ملكتني كحلفو زلن ملقتي طرح حليفة زابي سمي بارا بتعمق كابسو كله زقرمني نيك زابير كبر وريدو انتم صباح بتعمي زقرم نيك زابير نكر لا يمتى وريدو نيك زابير كبري وريدو بقى حنت قاشا متعني راشو أخذ زمري له أنا سيلا ما راح تقولوا ده قال لي يرا ما أصدق السبز مسيلا سبيعت تصبزلا ساعتنا يقولوا تكأ ده آخر يسولو لب بقولوا بتعمي إجزابير يدقفنا حوات ده السب دونكي قدام اسمه كوينا سب مهم أنا شو عندك خبر تقولوا تكشم قدام السب كوينا ساعات لك نايت تقولوا جمهور الشرش آخره لك عقل قيل مسود أخشى الناس تنايت نقرنا لك تلا أقويتا سبت في إيدهم كيو إلى غزال نمن تايس أولاد كزيت جمري صجمري ناتك جباري تخال السيبي مسعي مسعن عقيم الكتني صجنت أولاد كجم وش تعب لبنا حدا قزي مسبز حساب سبك واحد كل خا سافيركم يكون أنا هواتي إسرائيلاويان تابوت حيزم وزئمم تابوت مالت كبر أملاخ زلوينا خنفلخ تابوت እግዚአብሔር ማንም ሰብክቱን ክፎ ዘይክእል ይነሩ بعينهم تو قريبو كأزيفهم زقزفهم سباتيو تابوت أملاك يزون ووتيهم فلسطينيان سكع زفرو خوينو مريت عنكت كيتو تقال كنت هيبلنا إجزابير كن أين برا فلسطينيان كان فريم رايو زكت تسماني منفس كروس اللودو إجزابير اللودو كبر أملاك اللودو زيو تكندي نانا شخم كونزلو زي تكندي تاي كونزلو حساب كونزلو كادك نايمني إكزابير قال خم جانو إزابتا يتقورنا أي تقول كله أي جنكوني إكزابير سمي بارا أمين هواتي زابي سمسكنيو أنا كنت أكخوني أمون كخوني زابي سمسكنيو لو أسمعنا زي حبت بك إكزابير سلستنك كاب أنينيو سمت أنت نعيم الكتنني لا بساعتي كجمرة لنا نكزابير تكونوا لنا أمون كونوا لبك وديش قدام سأملاها وين أربعة نتي إكزابير يمسك إكزابير نابكم زيتو النحواتي آمين إكزابير سمي بارخ كبرنا أملاخنا يوم لو أسمعنا في عصر شدش إكزابير سمسكنا يوم قصري عصرت زابير مسكن انت يلابسك على زحواتي بحدة أمون زخونة ببوزح دما أموني بمن دايما يقولوا بحدة قنيلو ما كم حدا خايبلك خلطة زيرو خايبلك عبالني حدا تبن كلتا تبن سلسة كون دابلك يا حدا قد يفك عصر تخت نتراي تخلني هامتش إكزابير سمي بارخ ريهم له بيدت أمون صوانة ويتا سمي بارخ بيدت بس يعني يشتي عنتو يلكم نيري بقرشي أمون زخونة بوزح خان داي زخون أمون زخون إكزابير سمي بارخ
أبا هان إجزابير كنت تاخد كبر زلكا كنت أمونه زلكا ش إجزابير نبي زوجك عارف إنك رزق صحك أفتح ني اشتيت بالجن أبا أنت تكون لك أمون باريخ تكون لك إجزابير بأقل قلوت كاري أتوقت بلالك يسوع قويتاي إجزابير سمي بار أبا انتهي بلا الله تعالى بحيدة أمون الزخنة بوزح دما أموني إلو بحيدة زعمت دما بوزح انت إلو عمات انبأرس بجنزب عمتها أمونات كابزيت خونكم نتريد حدري زهوكم دا أمن إلو يخونو أمون النت كابوزح زي كونا كامل اشتهي نت حد أمون مستخونة إيه سابير كان تايز قبرك عشان كل توس خلقه من تبيتو تسرح نصوص لزقونه سلسته وسخلك أربعة وسخلك حمشته وسخلك شدشته وسخلك كم أندا قبر أنت قبرك شو يبصحك أبتى أنا متجمع كان أمون مخان تعماك التاسيو موسى أب كل بيتو أمون نبريلو بأكل كلاتكم أمونات كونوا أمين حواتي بقول بساعتكم أمونات كونوا بيت أملاخ أداري وزلوا أبيتو أنت كتخونوا نايت أولاد جروب دي زلوا أبزي بيتز أنت كتخونوا لكم أمونات كتخونوا لكم زابير شو أنت إسكابر أمون النت كايسريو كبرنا أملاخنا أيوة أمين حواتي أبراهام تيزر أنير ودي من كوي بولنكو من كو تزنوروا لطكو ما نحركم مفلي مزي بك نتزبولو خمس جورا أمين وجن أبراهام تغير وتسي نتزبولو انتي كم زجورا أمين تغير وتسي بك እግዚአብሔር ከሰይድ ወዲህ አቦ ብዙሓት ከኣኪርዎ ነገሳት ካወፅዮም ክንደይ ከዘይወፅኻው ብመንፈስ ከማንዕና እንተ ኮይንና ካብኡ ወፂና ብእምነት ወፂና ኣሜን ኣሕዋተይ ንዝእመንዎ እግዚአብሔር እንታይ እሙን እዩ ዝኸድዕ ኣይኮነን ኣምላኽ ኣይኮነን እግዚአብሔር ስሙ ይባረኽ سنتايلو بعيدت أمون زخنة بوزع دما أمونيلو بس يعني شتي تأمينه زابير كان تيكبر أما تأملخ هيكونه قفع أملخ هيكونه زابير سمي بارخ لو مزيد لو كنت لو قويتا تكاي أمونات كبرنا እግዚአብሔር ይሁን እግዚአብሔር ስሙ ለአሊ በለልና አሜን እግዚአብሔር ሰናይ ማቴዎስ ምዕራፍ 25 ከምዝብል ቃል ክንሪና ጎይታ ይባረኽ أجلجالي أب روسيا دي جالي زمت مسكرناتي اسمعيه كل شيء زي ما عطوا يزرع كندي سبقاتيو كفقد كندي مزي سب سمت خوين دي مزا أبي أفتك ما عطوا أنت يتقبر الله خيلو كسابير هذا مالت وا سبي فكر الله يلو كندي مزي كندي مزا سرع خديلو نات كسرعكو اتزل حزبي تاي مغباري كل قاليلو دو يلفتي ما عصوكو كندي سمزيو نتيوم سو كفك تغزي خيدو نوي هذا مالت እግዚአብሔር تتكبر الله خيلو سب أتصر الله يلو
خندي نايسب لبي يتعس كابز እግዚአብሔር ኮጽና ስለደለይ ናና ዝምልከት ጉዳይ አይኮነን ለምንታይ ይሁን ቢንዲኮ በዚህ ሀገር ሁሉ ነው እንተ ቢናሰው በዚህ ከልከላ ልጅም ንምታይ ቢና ዘይትኹ በዚህ ከልከላ ይምጻ በሰዓት ይጅምር كمينير بروجرام يلاطو بعلت بيتنا حدا أكل أوا نايلمو فلي إلوه أوا قاعد ريو كده في بقى سكوبا سوكيل كده في بقى وبعل من متشمنيرو وبعل من كم تسبز بعل ما ينبر ومن تخمن جرا صبوني يرتب لا سابير نيري لوا سبعين بر كبر أملاكن قويد بار بين نيرو كبر أملاكن نيرو بس أملاخي لوا تسيلن خامس إكزاي لوا تجريما سبيتو نمنتاس وسيوناتا سلام انت ايه حد حلف زمصالكم زلهم كن وصينا مو نتزل السب يبزح واحد أمون كنا كنا كلكلو بقلديو بمزمور تيو بصوانه يون أمون كتخونه يكسابير دالك بس صبوك يرسل لازم حرن نكسابير يجنا قولني كابز قرمكم نكر هم جا غير يحلفن بس أنا كرسيا يبزح واحد نعمل كتني نتسلو ممكن أقول كل إزامير صوين نتسلو ما الأختي كحلفي تتصوين نتسلو حلفة بس أملاق زاري بكودي ناتي تصوع إزامير سمي بار سكوم سكولو قلاتكم ناتي تصوع سكولو نتسلو حدا يغن كلتا يغن ممكن كقلكل تصوي خاني بمزمور يغن بقال يغن أملاخي نأخطرحي ممكن كركبلك آمين عواتي زي يخونلنا آمين زي يخونلنا ويتصم يبارا امنت كات فتنة إكزابير تأمنوا ريكا إكزابير تفي وكو يكون إكزابير قبا يخمل له طفوي أيجونكوني زغر ماكم نكر منم باستر تسفات ينزلوا بتاع مسكرنوت اللي بيسترفني أقلقالي تينكي جا أستراليا قال هلو خوني بمصيص حلف حوي نايلو مع 10 قال هون عامت يسميه أبي إرترا أبزقر ماكم نقر أبي أداراشن بتزول سبع أي ماتات أني تمس أزنبر أقل قالي كم يجيروز أداراش كملي له زي كوني له ما تيصبب زبل قصص نرأي الكايلو كم يجيرو ملزي له زي صرت عمت كمان يملني له ويلو بالكتري خايلو أبزوش تسلسته ورحي زبيت زي طرق له ملي له ماي جاد كلمة فطو ساينت زي تريخ أملاخ خايلو وزي وينجل حيل أملاخ أو تجلسوا زي أدرس تتركها سلسة ورا أبزيت مل أستراليا اللي هون يجي باصر تسفازي نزولهم فلتر بالتعمي لبيناتهم مسكنات أتي وشتي بحوز حلفة إيو ساتفتينو ز حلفة سبي تعمل سجار معكم نكر كتريا وش تسلسة ورا زي ما ليلو اليوم أملاخو تأمينو ملء اليوم كان
እግዚአብሔር ስሙ ይባረክ እግዚአብሔር ዝሰአኖ ነገር የለን አሜን ጎይታ ስሙ ይባረክ ይኽእል እግዚአብሔር እና ጥራይ እሙናት ኮይና ደው ንበለሉ ጎይታ ይባረክ እዚ ኮነን ካልቕ ገብር ዘካሉ አምላክ ደቀ ግን እሙናት ይሆኑ እግዚአብሔር ይመስገን ጎይታ ይባረክ ምንም ዝጨንቆ ነገር የብሉን እግዚአብሔር ማቴዎስ 25 ቁጥር 21 ከም ዝብል ቃል አለ ጎይታ ይባረክ ካብ 20 ከምቡበ እቲ 5 ምቅሊዝ ዝወሰደ ከዓ ካል 5 ምቅሊት አምፀ ጎይታ ኢሉ 5 ምቅሊት ይብካኒ እንሆ ካል 5 ምቅሊት ረብሄ እናበለ ቀረበ እቲ ጎይታ ሕራይ አታሕያዋይ እሙን ባሪያ ኢሉ ሪኹም ዶ ታይሉ አታእሙን ባሪያ ኢሉ እሙን ኢሉ በቲ አዘላቶ ተይሩ ተአሚኑ እቲ ጎይታ ሕራይ አታሕያዋይ እሙን ባሪያ ብሂደት ተአሚን ከእኸሞ አብዙሕ እንዳገብረከ ኢሉ ሪኹም እቲ ውሕድ ብሎ ደለው ራእይ ዋሕጅ እግዚአብሔር ይመስገን ብውሕድ ተኾን ከይሉ ተአሚን ከእኸሞ አብዙሕ እንዳገብረከ ኢሉ ክሸመካ ኢሉ ናብ ሓጎስ ጎይታ እንታይ ገበረሎ እቶ አበሎ ኢሉ እቲ ክልተ ምቅሊት ዝወሰደ ድማ ቀሪብ ጎይታ ክልተ ምቅሊት ይብካን እንሆ ካል ክልተ ምቅሊት አይገበርክ ኢሉ ረብሓ ኢሉ ጎይታ ሕራይ አታሕያዋይ እሙን ባሪያ ብሂደት ሪኹም እሙንነት ካብ ብዝሕ ይኮነን ጅመር ካብ ውሕድ እዩ ካብ ንእሽተ እዩ ንአምላኽ አብኣያ ካብ ትውከሉ ወይ ትእመኖ እግዚአብሔር ካሽዑ እንታይ ዝገበረካ ሙእመነካ እሙን እዩ እግዚአብሔር ይመስገን ፀዋዒና እሙን እዩ ንዕና ግን ደቁ እንታይ ክንኮን ደልየሎ በጣም እሙናት እዚ ምስ ንገብር እግዚአብሔር እንታይ አለው ጽቡቕ ነገር አለው ሪኹም በዚያ ንእሽተይ ተአሚኖም ሆኑ ጎይታ بمبعنا أمونات بأشرنا أمونات بجزينا أمونات بأجلجلوتنا أمونات بكل نجاراتنا نكسابير نتاكم كونوا أمونات كل أموناتكم كونوا يكسابير دليلنا يسوع كويتاي እግዚአብሔር ስሙ ይባረክ አሜን አዋታይ መጽ ሓደ ሓዊ የገልግለና ነይሩ ዳሕራይ ዕሽር ሂብ ይፈልጥኒ ሰበይቲ ኢትዮጵያ ነይራ ገንዘቡ ሓንቲ ነገር ኣብዛ ጅቦ አይረከብኒ ሰበይቲ ሓደ መዓልቲ ኣብ ውሽጢ ሓደ ነገር መጽ ስማ አንዶ ይላቶ ካብቲ ዝበጸካ ንእግዚአብሔር አቤቱ እሙንዶ ተኸውን ይላቶ እዚያ ሞጌራ ይፈልጥኒ ኢሉ ይኻዶ ይላቶ ሓቂ ኸያኻ ይላቶ ጅቦኻ ንኻል ክኸውን ሓቂ ይላቶ በትዘለካ ንኣምላኽ እሙን ድሕር ዘይኮንካ ደኣ ከመይ ገይሩ እግዚአብሔር ዘይባርኸኒ ኢልካ ትዛረብ ኢላቶ ካብ ኣንዮ ኢሉ ሰበይቲ እዚኣ ነገር እዚኣ ውሽጢ ምስ ተዛረበትኒ ልበይ ተሃሪመ ኢሉ ይርከብ ካብቲ ዝረኸብኳ ንቤት ኣቦይ በእሽረይ እሙን ክኸውን ጀሚረ ኢሉ እግዚአብሔር ካገለ ነገር ክኸፍተለይ ጀሚረ ኢሉ ሪኹም ንሕዋተይ ንእግዚአብሔር በቲያ ዘላትካ እሙን ትኾኑ
ንእግዚአብሔር እሙን ኮይና ደው ክንብሎ ለእግዚአብሔር ደል እስራኤል ዘላትካ ሰባለካ ውጻይሉ ተዘላትካ ሀቢሉ እዚያ ሳይብኒ ኢሉ ፓስተር እዩ አገልጋሊ እዩ ናይ ቴዎሎጂ ትምህርቲ እዮም ዝመሃሩ ተዘላትካ ሀብ እብለካሎ እዚያ ሳይውጻኒ ኢሉ ሳንተ ውጽያ ይብለይኒ ኢሉ ስለምንታይ ከም ዘምጻልኩም እትዘለናው ናይ መን እዩ አዊና አምንኩም ኮኖ ደለና በሊሉ እግዚአብሔር መንፈስ ብለካሎ ኢሉ ነዚያ እስራ እንዳንተን ቀጥቀጥኩ ሰባቢሉ ጻይለ ይቤል ብድሕሪ ግን ይብለኝ ኢሉ ወጪውን ምስሓ ዝምስሓሉ ይብለኝ ኢሉ ግን አማጽድ እግዚአብሔር ገፋዕድ አይኮነን እዚ እሙኑ እሙን ይዝብለኩም ምኹም እዩ ወታ ይባረክ አረ ያዘላቱ ሂቦ ካይሎ በቃ ካበለ እግዚአብሔር እንካይሎ እግዚአብሔር አጽፈክ ይርታዩ በሊሱ كبار خصل الدليل كوي كنت مستر كنت هاي جورا عرفت ردون زابير يبارك هواتي لب بولو بقولو نكراتنا نكزابير أمونات بارودكم كون ريدلنا حدا نجر أمونكن حدا نجر أمونكن كون هيكون مولو بك نكزابير أمونات دوكنا ولا زابير سمسكني هو ريهم أنت حياوي باريلو بعيدت تأمين كأخمو بزحوا عندك قبل كيلو شمك كيلو شو ما ينسيو زقبر نسيو ويتاي بارا እግዚአብሔር ግን ብንእሽክ ተመኑ ሆላ በብዙሕ አንተ ገብረከ አሜን አዋታይ እግዚአብሔር ስሙ ይባረክ ክብርና አምላክና ይሁን ሰኡሙን አትንኹን ከምቲ ሙሴ አኩላ ቤቱ ኡሙን ዝነበረ አነ ኡሙን ከሆነ ይቦል አዋታይ አሜን ዚያ እግዚአብሔር ካባሁን ትደልያ ዘሎ ነዚ ቤት ዝደልያ ዘሎ ቤቱ መስራሕ ናትዩ በአገልግሎትኩም እሙናት ኩኑ እግዚአብሔር ይመስገን እግዚአብሔር ክባርኮኩም ኩሉ ክትሪዩ ያው ጽቡቅ ነገር ክገብር ይጎይታ ይባረክ ሰናይ ነገር ክገብር ይጎይታ ይባረክ አሜን እግዚአብሔር ሰመስገነ ይሁን ክብርና አምላክና ይሁን ሶ እግዚአብሔር ሰመስገነ ይሁን ትዝክሩ ያም ተያሰበይቲ ተያሰላት አይባት አንቲ ሰከረሚኩ ጎይታ እንታ ገብራሪ ኢነ كن ادخل لورينا داين تاسل بدريكو تاسل لك يا اخوات وانا ويتا كابزل كابت ازيبل كان اغزابير كتبو خلا ما عرفني اسكي ذا قال رينا ويتا يبارك ماريكوس معرف 10 تخلته اغزابير سمسكن يخون قالنا ربع حساب እግዚአብሔር ስሙ ይባረክ ማርቆስ ምዕራፍ 10 ተኸልተ ሃሌሉያ ቁጥሪ 44 አነ ግን ካብ 41 ከንብቤ እግዚአብሔር ስሙ ይባረክ እግዚአብሔር ስመስገን ይሁን ኢየሱስ ድማ አም መንጸር ሳጹን ምጽዋት ተቀሚጡ እቶም ሰብ ኣብቲ ሳጹን ምጽዋት ከመይ ገይሮም ገንዘብ ከም ዘውድኡ ራእይ ብዙሓት ሃብታማት ብዙሕ እንታይ ገበሩ ساعات هفتاماتي ساعات كانت هيقولي أو دويلو حنتي دخا مبلت رأيوا دخا كم خان تيلوالو مبلت يا كأمت يا كل تلبتو حادة كدروس زأكل تيجبرت أو دقت ندك مزامور تسوي وخا زاد خا مبلت زيا كابزوم أبزي سالسون متوا زودو كلاتهم زبزح
ዝበዝሕ ድያ ውድያ ማለት ሃፍታማት እዮም እሺ ብዙሕ ገንዘብ እዮም አውዲኦም ግን እንታይ ኢልዋ ጎይታ ካብ ኩላቶም ዝበዝሕ ሪኢኹም ዶ በጣም ዘገርም ነገር እኮ ጎይታ በቲ መንፈሳዊ ሪኢዩ ስለዝኾነ እትያዘላታ መፅያ እንታይ እግራታ አውዲቃታ መቸም ንዕና እንተ ንኸውን هنا حوي أبزئة مليون تزود نيرو بخرة متى قرش تزود وا نمن مسبارخنا ها نيرو واو زي بروخيو زي إلنا قرفو إذا أدخاي زي ليوت أبعين كويتاكم كم يكون أمين حواتي تأزلاتو كنت تغيرو تأزلاتا تغيرا تأميناتو نقويتا تأزلاتا تغيرا هيباتو قويتا يبارخ تأزلاتو قويتا يمسك أمين حواتي كم زعينتي زدلو قويتا تزلكا تأقها حوا تكافلو غلها بكا تزلكا يخاوكو تأقها تكافلو تأزلكا تهبو بأخا يبارخ سون دايلو እግዚአብሔር ይመስገን ዘገር ንደቅ መዛሙርት ጸውዩ ከአ እዛ ድኻ መበለት እዚኣ ካብዞም ኣብዚ ሳጹን ምጽዋ ዘውረት ኩላቶም ዝበዝሕ ከም ደወት በሐቂ እብለኩም አለሁ በሐቅ እብለኩም ኩላቶም ካብ ተረፎም የሚዩ حواتين እግዚአብሔር ኡምን ሆነሉ አሜን በጣም እንደራ ገዲፍካና ትኸይዳለኻ ስራሕ ንብሎና ሓደ ሓው ነይሩ ደሓን ስራሕ ኸይዳለን ንብለና እግዚአብሔር ንልቢ ይዛረብ أنت حفت الشعوب قص بتاو ترديوا وش تأسكل نجر أرديوا واحد أسئلة زخنا سرعت خير الله خيلاته نبي بالله زي أسروا ويلوا ريحهم زابير هيلك عني من عواتي زابير تيقبرني هيلك عني زابير هيلك عني بمن نقر كيت لك أونك زابير يسوس كويتا أيو أمين عواتي زابير سمي بارخ كبرنا أملاقنا أيو تأزلاتنا نحونا خنا كافلو تأزلاتنا نحونا خنا كالكلو ومنات كوينا نك زابير دوك نبلولو زابير نزبي تزعنت نكري ملخ تسفاكم صلو بيتي فعليك سرحيلو سخاتكم كن أمونات كنو بأقل قلوتكم أمونات كنو زي حزوة أمين عواتي زيادة أبك أز خبرتنا تي ملغتي بيتو سرعيو بأقل قلوتكم أمونات كنو شين تسألوا الله أنا كويتايب